ዘረኾነ ምንቅስቃስ ጠጠው ይብልና ዕረፍቲ ኣብ ኣንሳብ ዝተሓንገተዮም ጭረታትና ብሓባር ንጨርፍ። ብሔራዊ ሓድነትና ብሔራዊ ሓድነትና ንሉዓላውነትና ንሉዓላውነትና ውሳነ ቤት ምክሪ ፌደሬሽን መቀፀልታ ጀኖሳይድ ህዝቢ ትግራይ እዩ። መቀፀልታ ጀኖሳይድ ህዝቢ ትግራይ እዩ። ምሕዝነት ህዝብታት ትግራይን ኣምሓራን ብውድብ ጀኖሳይደራት ኣይናግዕን። ሓድነት ቃልሲ ህዝብታት ክኽበር እዩ። ደግሲ ኩናት ደግሲ ኩናት ጠጠው ይበል ጠጠው ይበል። ለምን ሕርያና ሰላምን ሰላምን እዩ። ሕርያና ሰላም እዩ። ክብረት ይሃበልና ኮፍ ንበል።